እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ሳልሳይ ግንባር ታማዞጅ ዝተባህለ ዕጡቕ ጉጅለ ሱዳን ደገፉ ንምልሻ ፈጣን ሓይልታት ከም ዝህብ ብወግዒ ገሊጹ። ታማዞጅ ሓደ ካብቶም ስምምዕ ሰላም ጁባ 2020 ዝፈረሙ ውድባት እኳ እንተኾነ፣ ኣብዚ ኣብ መንጎ ወተሃደራውያን ሓይልታት ዝካየድ ዘሎ ኲናት ብወግዒ ጸግዒ ከይሓዘ እዩ ጸኒሑ። መራሕቲ ጉጅለ መሓመድ ዓሊ ቁረሺ ብ17 ነሓሰ ብዘውፅኦ መግለጺ፣ ብጀነራል ኣልቡርሃን ዝምራሕ ሰራዊት ተረፍ ናይቲ ዝወደቐ ስርዓት ኣልበሽር እዩ ድሕሪ ምባሉ፣ ንምድምሳሱ ብዘለና ዓቕሚ ኩሉ ክንዋጋእ ኢና ኢሉ። ንሱ ብተወሳኺ ኣብ ዶባት ዳርፉርን ኮርዶፋንን ዝርከብ ሰራዊቱ ናብ ማዓስከራት ፈጣን ሓይልታት ምልሻ ክኣቱ ትእዛዝ ኣመሓላሊፉ ኣሎ። ኲናት ወተሃደራውያን ሓይልታት ሱዳን ቀቅድሚ ምጅማሩ፣ መሓመድ ሓምዳን ዳግሎ ሳልሳይ ግንባር ታማዞጅ ኣብ ሱዳን ዓሌታዊ ግጭት ክለዓል ይንቀሳቐስ ኣሎ ክብል ተደጋጋሚ ክስታት የቕርበሉ ነይሩ እዩ። እንተኾነ እቲ ኲናት ኣብ ወርሒ ለካቲት ድሕሪ ምጅማሩ፣ ሓያሎ ወተሃደራት ታማዞጅ ናብ ፈጣን ሓይልታት ምልሻ ተጸንቢሮም እዮም። ሕብረት ኤውሮጳ ፕሬዚደንታዊ ምርጫ ዚምባብዌ ንምትዕንቓፍ ምትእትታው ይገብር ኣሎ ክብሉ ሰበ ስልጣን እታ ሃገር ንዘቕረብዎ ክሲ እቲ ሕብረት ናይ ኣሉታ ምላሽ ሂቡሉ። ሕብረት ኤውሮጳ ኣብ 23 ነሓሰ ንዝካየድ ምርጫ ፕሬዚደንት፣ ኣመሓደርትን ኣርቀቕቲ ሕግን ዝከታተል ተዓዛቢ ጉጅለ ናብ ዚምባብዌ ምልኣኹ ኣቐዲሙ ገሊጹ እዩ። ኣብዚ ብሰበ ስልጣን መንግስቲ ዝቐርብ ዘሎ ክሲ ብዛዕባ እቲ ምርጫ ጸብጻብ ንምትሕልላፍ ናብታ ሃገር ንዝኣተዉ ጋዜጠኛታት ወጻኢ ልኡኻት ሕብረት ኤውሮጳ ረኺቦም ብላዕ ይህብዎም ኣለዉ ዝብል እዩ ነይሩ። ሓላፊ ተዓዛቢ ጉጅለ ሕብረት ኤውሮጳ ፋቢዮ ማሲሞ ካስታልዶ ብቐዳም 19 ነሓሰ ብዝሃቦ ቃል፣ ንዓሰርታት ዓመታት ስልጣን ሒዙ ዘሎ ሰልፊ ዛኑ PF ንህዝቢ ዚምባብዌ ከጋጊ ኮነ ኢሉ ናይ ሓሶት ክስታት የቕርብ ኣሎ ብምባል፣ ሕብረት ኤውሮጳ ኣብታ ሃገር ዝካየድ ምርጫ ናጻን ርትዓውን ንምዃኑ ንምርግጋጽ ኣበርቲዑ ክሰርሕ ምዃኑ እውን ገሊጹ። ኣብዚ ንረቡዕ ክካየድ ተመዲቡ ዘሎ ምርጫ፣ ወዲ 80 ገና ኣብ ስልጣን ዘሎ ፕሬዚደንት ኤመርሰን መንጋጓን ወዲ 45 ዓመት ኔልሰን ቻሚሳን ቀንዲ መቐናቕንቲ ኮይኖም ቀሪቦም ኣለዉ። ኣብ ዝሓለፈ ምርጫ ዚምባብዌ ኔልሰን ቻሚሳ ብጸቢብ ፍልልይ ናይ ድምፂ እዩ ብኤመርሰን መንጋጓ ተሳዒሩ። ላዕለዋይ ጉጅለ ልኡኽ ኤኮዋስ ምስቲ ካብ ስልጣኑ ተኣልዩ ኣብ ናይ ገዛ መሓዩር ዝርከብ ፕሬዚደንት መሓመድ ባዙም ተራኺቡ። እቲ ጉጅለ ብቐዳም 19 ነሓሰ ኣብ ከተማ ኒያሜይ ከም ዝኣተወ ዝገለጹ ኣብታ ሃገር ዝርከቡ ጋዜጠኛታት ምስ መራሕቲ ወተሃደራዊ ዕልዋ ዘካየዱ እውን ከም ዝተዘራረበ ኣመልኪቶም። ኣዘዝቲ ሰራዊት ኣባል ሃገራት ኤኮዋስ ኣብ ከተማ ኣንካራ ተራኺቦም ብዛዕባ ኣብ ኒጀር ዘካይድዎ ወተሃደራዊ ምትእትታው ኣብ ዝዝትይሉ ዘለዉ እዋን እዩ እቲ ጉጅለ ልኡኽ ናይ መወዳእታ ዝበሎ ዲፕሎማስያዊ ፍታሕ ንምርካብ ናብታ ሃገር ዘቕንዕ ዘሎ። ዛጊት ተረኺቡ ብዘሎ ሓበሬታ መሰረት፣ ብጀነራል ዓብዱራሕማን ቻኒ ዝምራሕ ወተሃደራዊ ጉጅለ ካብ 3 ዓመት ዘይሓልፍ ዕድመ ዘለዎ ናይ መሰጋገሪ መንግስቲ ተተኺሉ ህዝባዊ ምርጫ ክካየድ ምዃኑ እዩ ዝግለጽ ዘሎ። ብኻልእ ወገን፣ ንምትእትታው ሃገራት ምዕራብን ኤኮዋስን ንምቅዋም ዝካየድ ዘሎ ሰላማዊ ሰልፊ ኣብ ዝተፈላለየ ከተማታት ኒጀር ይካየድ ኣሎ። ኣብ ከተማ ኒያሜይ ዝተኣከበ ብኣሽሓት ዝቑጸር ህዝቢ ደገፉ ነቲ ዕልዋ ዘካየደ ወተሃደራዊ ሓይሊ ገሊጹ። ምስ ስድራ ቤቱ ኣብ ቤተ መንግስቲ ተቐይዱ ዘሎ ፕሬዚደንት ባዙም ጥዕንኡ ኣብ ዝሓሸ ኩነታት ከም ዘሎ እቲ ላዕለዋይ ጉጅለ ልኡኽ ኤኮዋስ ይገልጽ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።